እዙይ ድምጽ ራዲዮ ኤረናይ ዕለታዊ ዜና አምባሳደር ኢትዮጵያ በኤርትራ ሒደት ሳምንታት ወረቀት ስርሑ ድሕሪ ምርካቡ ናብ ሃገሩ ክምለስ ተጸዊዑ። አምባሳደር ሪድዋን ሁሴን ናብ ሃገሩ ዝምለሰሉ ዘሎ ቀንዲ ምኽንያት ጸሓፊ ጉዳያት መንግስቲ ኢትዮጵያ ክኸውን ሓድሽ መዚ ስለ ዝተዋሃበዩ ክብላ ማዕከናት ዜናት ሃገር ገሊጸን። أقدم بيلو صحفي قدات زنبر أمباسادر ماركوس كاب قدامي منيستر تهاجر سلاكلو نايسن بتا دبدابي زحلفه قدام سنبت مركابو ينغار أمباسادر ماركوس كاب مزنتو سباررلو مخنيات وقعوي مجلسي كام منغس إثيوبيا داي وهابلو مبر مس ጉዳይ رفرندوم حزب سيداما ዝተኣሳሰር ከም ዝኾነ ዲፕሎማሲያውያን ምንጭታት ይገልጹ። ገለ ፖለቲከኛታት ኢትዮጵያ ብወገኖም መብጻሕ ጉጅለ ልኡኽ ቻይና ናብ ክልል ትግራይ ምስ ምእጋዱ ብዝተሓሓዝ ንማዕከናት ዜና ዝሃቦ ካብ ቤት ጽሕፈት ቀዳማይ ሚኒስተር ዝተፈልየ ርእይቶም ምዃኑ ይገልጹ። ኣምባሳደር ሪድዋን ናብ ዝቕጽል መዓልትታት ሓድሽ ጸሓፊ ጉዳያት መንግስቲ ኢትዮጵያ ኮይኑ ከገልግል ትጽቢት ይግበረሉ። ንሱ ኣብ ወርሒ ሓምለ 2018 ኣምባሳደር ኢትዮጵያ ብኤርትራ ኮይኑ ዳ ይመዘዝ እምበር መንግስቲ ኤርትራ ቅድሚ ሒደት ሳምንታት እዩ ወረቐት ስርሑ ተረኪብዎ። ዝኾነ ኣምባሳደር ኮይኑ ዝምዘዝ በዓል ስልጣን ወረቐት ስርሑ ናብታ ዝተመዘላ ሃገር ኣብ ዝኣተወሉ ዘረክብ እኳ እንተኾነ ስምምዕ ሰላም መንግስታት ኤርትራን ኢትዮጵያን ዘይንቡር መልክዕ ሒዙ ብምህላው ኣምባሳደር ሪድዋን ካብ ወርሒ ሓምለ 2018 ናትሒዙ ብዘይ ወግዓዊ ናይ ስራሕ ፍቓድ እዩ ኣብ ኤርትራ ጸኒሑ። ቁጽሪ ናይቶም ኣብ ዞባ ዳርፉር ብዝተላዕለ ዓሌታዊ ግጭት ዝሞቱ ሰባት ልዕሊ 65 ከም ዝበጽሐ ዓቃብ ሰላም ውድብ ሕቡራት ሃገራት ካብቲ ሃገር ሓቢሩ። እቲ ብዕለት 29 ታሕሳስ ኣብ ምዕራባዊ ዳርፉር ዝተላዕለ ዓሌታዊ ግጭት ኣብ መንጎ ናይ ዓረብን ጸለምቲ ኣፍሪቃውያንን ዓሌት ዘለዎም ተወላዶቲ ዞባ ዝተላዕለ ግጭት እዩ ተበጊሱ። ብመሰረት ውድብ ሕቡራት ሃገራት ዘውፅኦ መግለጺ ብሰንኪቲ ግጭት ልዕሊ 30,000 ሰባት ካብቲ ተዓቂቦምሉ ዝነበሩ ማዓስከራት ተመዛቢሎም ኣለዉ። ቁጽሪ ናይ ዝቆሰሉ ሰባት እውን ክሳብ ሕጂ ልዕሊ 45 በፂሑ ከም ዘሎ እዩ ዝግለጽ። ቤት ጽሕፈት ጉዳያት ኣሜሪካ ነቲ ዓሌታዊ ግጭት ብዝምልከት ኣብ ዘውፅኦ መግለጺ ፖለቲካውያን ሰልፍታት ሱዳን ነቲ ፍጻሜ ናብ ፖለቲካዊ ረብሓ ቀይረን ንመኽሰባት ከይጥቀማሉ ተሓሳሲቡ። እቲ መግለጺ ብተወሳኺ መንግስቲ ሱዳን ነቲ ግጭት ንምህዳእ ዝወሰዶ ስጉምቲ ክንእድን ከሎ ፖለቲካውያን ሰልፍታት ግና ከም ጽቡቕ ኣጋጣሚ ርአን ክጥቀማሉ ምፍታንን ከም ዘጉሃዮ ይጠቅስ። ኣብ ዞባ ዳርፉር ኣብ መንጎ ናይ ዓረብን ናይ ጸለምቲ ኣፍሪቃውያንን ዓሌት ዘለዎም ተወላዶ በብእዋኑ ብዝካየድ ደማዊ ግጭት ብዓሰርታት ኣሽሓት ዝቝጸር ህይወት ኣህሊቑ እዩ። መንግስቲ ዚምባብዌ ኣብ ሆስፒታላት ብዝገበሮ ወሰኽ ክፍሊት ካብ ሓያሎ ወገናት ሃገር ተቃውሞ ይገጥመሎ። ሚኒስትሪ ጥዕና ዚምባብዌ ብሓሙስ 2 ጥርብ ዘውፅኦ መግለጺ ሕሙማት ዝኸፍልዎ መጠን ገንዘብ ብ6 ዕጽፊ ከም ዝወሰኸን ንሕርሲ ኣብ ዝመጻ ደቂ ኣንስትዮ ኸ ሓድሽ ታሪፍ ከም ዘተኣታተወን ሓቢሩ። ማሕበረሰብ ጥዕና ዚምባብዌ ተቃውሞ ንምግላጽ ኣብ ዘስምዖ ዘሎ ጥርዓን ክፍሊት ሆስፒታላት ብ6 ዕጽፊ ምውሳኽ ማለት ኣብ ድኽነት ዝነብር ዝበዝሐ ህዝቢ ዚምባብዌ ኣገልግሎት ጥዕና ከይወሃብ ምኽልካል ማለት ምዃኑ ገሊጹ። ብፍላይ ኣብ እዋን ሕርሲ ንዘጋጥም ሞት ኣዴታትን ዕሸላትን ንምንካይ ብደረጃ ዓለም ጎስጓስ ኣብ ዝካየደሉ ዘሎ እዋን ንሓንቲ እተሓርስ ኣደ ክሳብ $2,500 ዝበጽሕ ክፍሊት ምሕታት ማለት ናይ ሞት ፍርዲ ምብያን ማለት ምዃኑ ማሕበረሰብ ጥዕናታ ሃገር ይገልጽ። ዚምባብዌ ጋጢምዋ ብሰንኪ ዘሎ ቁጠባዊ ቅልውላው ኣብ ዝወርሒ እዚ ንዝጅምር ዓመተ ትምህርቲ መመዝገቢ ተምሃሮ እውን ብዝተዓጻጸፈ ክውስኽ ከም ዝኽእል ይንገር። እንተኾነ ብኤመርሰን መንጋጓ ዝምራሕ መንግስቲ ዚምባብዌ ኣብዚ ዓመት እዚ ኣብ ልዕሊ ተምሃሮ ዝውስኽ መጠን ክፍሊት የለን ክብል እዩ ዝገልጽ። ክቡራት ሰማዕትና ዜና ኣብዚ ተፈጺሙሎ። ቀጺሉ ዝቐርብ ትሕሶና ብዮናታን ሃብተ ዝዳሎ ናይ መዘናግዕ መደብ ክኸውን ምክትታልኩም ክትቅጽሉ ብኽብሪ ዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።